بشوم أبون ودن منفس قدسون حدا أملاخنا أمن آمين بشوم أبون ودن منفس قدسون حدا أملاخنا أمن آمين بشوم أبون ودن منفس قدسون حدا أملاخنا أمن آمين أمان لما عنتي حزلكم قريبا زلكم مدب دما نايتات انتاويتن بحتاويتن زغونات بيت كريستيان ناي قدست مريم ግብጻዊት ገድላ حزلكم قريبا زلكم حبيركم مزاين خصلحو تمنيتايو سناي صانحيت مريم ግብጻዊት منيا مريم ግብጻዊት ኣብ ከተማ ሰለኽለኻ ትርከብ ካብ ትግራይ ብሕታዊ ቤተ ክርስቲያን እዩ مريم ግብጻዊት ብዙሕ ተኣምራት ዘለዋ ኣደ እያ ካብቲ ተኣምራታ ሓደ ድማ ውላድ ንዝኣቤን ደቂ ሔዋን ናብ ቤታ መጽኤን አንኳሕኩሕን ንዝለመና ድማ በቲ ርህሩህ ቅድስናኣ ሓፊረና ይፈልጣን እዛ ቅድስቲ ኣደ ማርያም ግብጻዊት ሃገራ እስክንድር ኣብ ዝበሃል ሃገር ኮይኑ ወለዳ ድማ ክርስቲያን ኦርቶዶክስ ተዋህዶ እዮም 12 ዓመት ዕድሚኣ ኣብ ዝመልኦትሉ ግዜ ድማ ሰናይ ስራሕ ደቂ ሰባት ጸላእ ዝኾነ ዲያብሎስ ኣስሒትዋ ብኣገይሩ እውን ዘይቆፀሩ ናይ ብዙሓት ነብሲ ኣስሒቱ ናውዲኦን እዩ ሰይጣን ባዕሉ ብናይ ዙሙት ፍቕሪ ብዘይዋጋ ስግኣ ክሳብ ማሃብ ኣብፅሒዋ እዩ ኣብዚ ዝረኸሰ ስራሕ ጸኒሓ በብዕለቱ እውን ናይ ሓጢኣት ፍቕሪ ኣብ ልዕሊኣ ይወርስ ነበረ ፈታው ሰባት ሓጢኣተኛታት ናይ ዝኾነ እግዚአብሔር ቸርነትን ምሕረቱን ናብ ዝተገለጸሉ ናብ ናይ ጎይታናን መድሓኒናን ኢየሱስ ክርስቶስ መቓብር ክባርኹ ናብ ኢየሩሳሌም ምኻድ ዝደልዩ ዝነበሩ ሰባት ጎይታና ገለጸላሞ مساعتهم نغد كيدو لبات العلا نابو مسكدتون مسبوزة حسابات بحادنا بتا مركب تسافرت اتوبسا مركب ناي مركب واقع عبست ايقو واقزي كند ناي مركب واقع كمن زروان زموت كفت سمولات سونتا احليفة حابتهم ايور ساليم كسابت بتسحدما لتسرح نسوون اي قارصتن ناوناي بعال بي زغونه ጎይታና መድሓኒትና ኢየሱስ ክርስቶስ መቓብር ናብ ዘላ ቤተ ክርስቲያን ምስ በጽሐት ከተኣቱ ኣብ ዝደለየሉ ግዜ መለኮታዊ ሓይሊ ብእታው ከልከላ ንሳ ግን ምሶም ዝኣቱ ዝነበሩ ሰባት ከተኣቱ ደልያ ብዙሕ እኳ ሞኪራ እንትነበረት ነገር ግን ናይ ጎይታ ሓይሊ ከልኪልዋ ከተኣተይ ከኣለትን ብድሕሪ ስለቲ ዝረኸሰ ስራሕ ሓሲባ ብልባ እናተከዘት እንዳሓሰበትን ናብ ሰማይ ናብ እግዚአብሔር ዒንታ ቅኒዓ ቆንየሕ ምስ በለት ናይ ኣዴና ቅድስት ድንግል ማርያም ስእለ ኣድህኖ ረአየት ኣብ ቅድሚኣ እውን ኣምሪራ በኸየት ንፍጥረታት ኩሎም እትረድእዮም ኣምላኽ ዝወለድካ ኣደይ ተዋሓስኒ ሕጂ ምስ ኩሎም ሰባት ኣቲ ዝመፀ ኩሉ ስራሕይ ምስ ፈጸምኩ ዝኣዘዝክኒ ኩሉ ክፍጽም እየ ኢላ ብምእማን ለመነታ كم اندا بلد كاب لبا أمنيرا مثل منتا حسب لبا تجاهيدو نامناي قويتانا مرحانينا أيوس كروسوس مقابر بقولتفون آتوت مس آتوتون نايت بعسرح خلون زازمت بالحريو أملاخ زولدت نامناي قدس مريم سئلة مليسا بمرير بغيات اندا بغيت ننوح جزيون تقولت جبرت ننبسان مرحان نسا نابزدو لي تخت مرحون تلمنا نبرت كامناي قدس أدينا دنجل مريم سئلة أدونو دما نامنا يوردانوس برغان تأتوي نبسغي عرفت تركب يا زبل دمسون سمعت كامناي أدينا قدس دنجل مريم سئلة أدونو دما نتا قال تقبيلا بقلتوف نابدق وصات أبدق حدا سب رخيباون كلتا قرش هاوامو نتن كلتا قرش حيزاون حنباشا جزاعتن بدحريو روبا يردانوس وزاقيرا أوش تبارخا يردانوس صنع تقار لمقدال جمرات سيطانون أقديما بزنو باروتولو نايزو متحاتيات يواقع أنا براء نساقن بتقار لات صناعات كابز جزاعتو حنباشا بزح معالتاتون تمقبت أبكلتا أبسلسة معالتن دات أمت ننئشي حنباشا تطعم نبرت مسودة الدما نايدور سعرون ممقاب جمرت كومن دابلت أبرغتات يوردانوس نتزاورت ن 47 عامتات تقارلات فتسم نبرت كمتي نايتي قدام لماد عبي يصوم 4 كفتسم أبازي سيماس نبت برغامت
ኣብቲ ገዳም ዘለዎም መነኮሳት ልማዶም ስለ ዝኾነ በብዓመቱ ናብቲ በረኻ መጺኦም ዓብዪ ጾም ክሳብ ዝፍጸም ብጾምን ጸሎቱን ተጋድሎኦም ይሕይሉ ነበሩ። ስለዚ ኣባ ዘሲማስ ናብቲ በረኻ ምስ መጸ ንእግዚአብሔር መጽንዕ ነገር ንኽረአዮ ለመኖ። ኣብቲ በረኻ እናተንቀሳቐሰ እውን ነዛ ቅድስቲ ማርያም ግብፃዊት ረኣያ። ናይ ሰይጣን ምትሃት መሲላቶ ምስ ጸለየ ድማ ናይ ሰብ ወገን ከም ዝኾነት ተገለጸትሉ። ኣባ ዘሲማስ ናብ ማርያም ግብፃዊት ቀረባ እሞ ንሳ ግን ካብ ርሓቐት ናብኣ ንኽበጽሕ ብጉያ ምስ ተኸተላ ንሳ ድማ ከም ዝበለቶ ኦ ኣባ ዘሲማስ ምሳይ ክትዘራረብ እንተኾይንካ ጨርቅኻ ናብ ምድሪ ደብረለይ ክሽፈኖሉ ኢላ ብሽሙ ፀዋዓቶ። ብሽሙ ምስ ፀዋዓቶ ኣዝዩ ተደኒቑ ጨርቁ ደብረየላ። ሽዑ እቲ ጨርቂ ተኸዲና ሰገደትሉ፣ ንሱ እውን ሰገደላ። ነንባዕሎም ድማ ሰላምታቱን ተዋሃሃቡ። ንሱ ካህን ስለ ዝኾነ ክትጽለየላ እውን ለመነቶ። ብድሕሪኡ ተጋድሎኣ ክተረድኦ ኣባ ዘሲማስ ንማርያም ግብፃዊት ለመና። ንሳ እውን ከይተማትአት ናታ ዝኾነ ኩሉ ካብ መጀመርታ ክሳብ መወዳእታ ብዝርዝር ነገረቶ። ንሳ ድማ ኣብ ቀጻሊ ዓመት ክመጽእ ከሎ ናይ ጎይታናን መድሓኒናን ኢየሱስ ክርስቶስ ስጉእን ደሙን ሒዙላ ክመጽእ ለመነቶ። ንሱ እውን እሺ በላ እሞ ዓመት ምስ መለኡ እውን ስጉእን ደሙን ኣብ ጽዋ ሒዙላ በለስን ተምርን ዝተርከሰ ምስርን ሒዙላ ናብ በረኻ ዮርዳኖስ መጸ። ቅድስቲ ማርያም ግብፃዊት ኣብ ልዕሊ ማይ ዮርዳኖስ እንዳኸደት ረኣያ እሞ ናብኣ ድማ በጽሐ። ነንባዕሎም ድማ ሰላምታ ተዋሃቡ እሞ ብሓደ ብሕብረት እውን ጸለዩ። ብድሕሪኡ ስጋን ደምን ናይ ጎይታና መድሓኒና ኢየሱስ ክርስቶስን ኣቐበላ። እቲ በለስን ምስሩን ኣቐበላ እሞ ንኽትበልዕ እውን ለመና። ንበረከት ካብቲ ምስር ብኢዳ ንእሽተይ እውን ወሰደት። ቀፂሉ ንኻልእ ዓመት ናብኣ ንኽምለስ ድማ ለመነቶ። ካልእ ዓመት ምስ ኮነ እውን ናብኣ ናብ በረኻ ዮርዳኖስ እውን ኣባ ዘሲማስ መጻ። እታ ቅድስቲ ኣደ ድማ ሞይታ እውን ረኸባ። ኣብ ርእሲኣ እውን ድኻኑ ዝኾነት ማርያም ግብፃዊት ካብ ዝተፈጠረትሉ ሓመድ ቅበራ ዝብል ጽሑፍ ረኸበ። ካብቲ ናይቲ ጽሑፍ ዝተለዓለ ድማ ኣዝዩ ኣድነቐ። በቲ ግዜ እቲ ኣንበሳ ንሬሳ እንዳሓለወ እውን ኣባ ዘሲማስ ረኣዮ። መቓብረ ከዓ ብምንታይ ክፍሕሮ ኢሉ እውን ይሓስብ ነበረ ኣባ ዘሲማስ። በቲ ግዜ እቲ ድማ ኣንበሳ ብጽፍሩ ገይሩ ነቲ ምድሩ ፈሓሮ። ክቡር ኣባ ዘሲማስ እውን ኣብ ልዕሊኣ ጸሎት ብምግባር ሓመደ ኣዳም ኣልበሳ። ናብ ገዳሙ ተመሊሱ እውን ነቶም መነኮሳት ናይዛ ክብርቲ ኣደ ማርያም ግብፃዊት ተጋድሎኣ ካብ መጀመርታ ክሳብ መወዳእታ ነገሮም። ብጣዕሚ ድማ ኣድነቑ። ነቲ ልዑልን ምስጉንን ክቡር ዝኾነ ጎይታና መድሓኒና ኢየሱስ ክርስቶስ እውን ኣመስገንዎ። ዕርፍታ ድማ ሚያዝያ 6 እንትኸውን ሙሉእ ዕድሚኣ ድማ 85 ነበረ። በቲ ተጋድሎ ዝጸንዐትሉ ድማ ን47 ዓመት እዩ። እሞ ንሎማዓንቲ ሒዘልኩም ቀሪበ ዝነበርኩ ናይ ቅድስቲ ማርያም ግብፃዊት ገድላ እዩ ነይሩ። ኣብ ዝቕጽል ሰሙናት ድማ ናይ ካልኦት ቅዱሳን ሒዘልኩም ክመጽእ እስካብ ሽዑ ሰላምን ፍቕርን ንወዲ ሰብ ወስብሓት ለእግዚአብሔር አሜን።